سمين كوريا حانتي أو عالمنا كابزلا حيالا حجرات تفرح كم سخونات مع النمززارة بلو ترى نجريم زي حجر روكيت ميسائل كل كله ماشين كل جزي نسا مستتأسة بأجدان كال اللبا زاد فوق حجر أتزجرم جنا از كله بقول راح ما كله كم تفرحت حجر كنا مقص على جنا از كله بأجدا أندا تتلاقيت كلا جنزا كابي تمسائلكم تحت تكونون من جزء بزحوك أنت خونم يقدس نفسك من قصاصاتك بدقيق أندا تخاتلو بحق من قدي كي تقعز متنفس أنت خلقمخا كيف تخاتب الحاتمو مسكزي تكنولوجي سبقيمكا عمني مصر سال نتفتات وافيركا فقدو بانك تستأكب جنزوات منزيها بتأو وسيركا عبز دلخيوم معلا توقلو بلون لهم أنت حيزلكم متعزلكو نايسمون كورا توحلهم زأمن لهم سرسرت ويدمو حاكراتهم نزي مساتي ميلا مصر سار كابيناي حاجر كم سرقو منزقون مكتال نقلق قرب دقايق بأغلي أزنخون كتلق هنا أندا تلابخو ناوقو كمحالفكم زي جوجل زي قدام استفلت أن تحتاتي زخون المتقعات السرحة ترويتا وحيل زفلت كونو كاب كلتاشن شعاتن كساب كلتاشن عصر تخلتن زي تخايديوم زي وفري سايبر سليا كونو وهلنات ميلاتها تدقيمو نمانجستي دو كوريا أبسول زي تقيو أب كلتاشن عصر تحدن كلتاشن عصر سلستن أبستفلت ساممت قعاتون تحتاتي نيروم أب كلتاشن شعاتن دو كوريا إلاما جيروس تخايدمت قعاتي إنيروم يبحالي أنت خونجنا كساب حجي كراغاغس أي تخالن نيتي جوجل أزي فلوت متقعات أب كلتاشن عصر تربعاتن أبل ألي سوني بيكتشرز تفتسأم متقعاتيوم باتيسترا ميل أجيرو أزي جوجلازي سرسير بمقتاو قبل ألي سوني بيكتشرز بزورو دمتقعاتي زوم سرسرتي مسكيزي كساب كندي مقولاتن حيالا المقان عمسكيروم ترحزي كونس قوليهم نكر أو حاجز ويم مقاس نسترح جوجل لازرس أب كلتاشن عصر تحموشتن كبانك دول أسترو أب إكوادر عصر تكلت $1,000,000 أمريكا كبانك فيتنام تين فونغ دمام $1,000,000 أمريكا كمسر تاغاليتسيو أبولاندن مكسيكو نزركا بانك تاتون إلاما يعتيمو نيروم يتي أبكل تشحن عصر شدوش تستفاد سم أوت متقعاتي مزمات قبل البنك بنغلاديش سمعنا $1,000,000 أمريكا مخانو زترا أنستو هذا متقعات من بارو نساتم جيرمو أبزبل مدام دمتا تبتسهم أب كلتاشحن عصر شواتن جوجل لازرس كبر حق مبرات أحاجرايو بانك تايوان $6,000,000 أمريكا كمسر أكو أنت تقلت أتي تشبوت أمت أنستسر أجنزب نتسرقنا أيكونن مبزحاتي كابتستزمت أجنزبون كمستملسم تاجليتيوم دهرتي جوجل من كم زلوا نتصر يكون أنت خونا جنا سبات ما أخنا الزينة كم زقل سو أنت خوينو تجوجل مسمين كوريا ركب كم زلوا يحبر تي أب حملة كلتشحن تشاتن أبدو كوريا أمريكان قبل الأبيتي منجستات مراخن بزحان زينة فاينانس أي مربات حبريتا استخايد استفدت سمن سايبر متقعاتي عزيزة جرمن تكتالي استوحاد السايبر متقعاتي نيرو أتمتقعاتي نحدا بوتنت بمزحيز تجاويا كمبيوترات بمنقصاص زاد تقالل كونو ازدما بسنكي وحازي ترافيك بديدوس متقعاتي زفلت አገልግሎቱም ለአቃን ከጽኑ በዘት አላማ በተንኮና አላማ ዝገበሩ መርበራት ሐበሬታ ዘአቶ እዮም መብዛሓቲ እንተን ተጨዋያ ኮምፒውተራት አብደቡከር ኤኔረን እተናይተን ዝተጨዋያ ኮምፒውተራት ቁጥር በግምት ብዝሕ ዘበላይ አስታት ኢስራሽህ በመሰረት ሐገራዊ አገልግሎት ስለያ ደቡብ ኮሪያ አስታት 50,000 بمسارة جوجل مالسي تكنولوجي ساتتا سيمنتي كمون لألميتو سوسان شدشنشه بمسارة هذا فيتنامي تمرامرت ساتا كمبيوتر نلوك فايلات نايتو متقعاتي زفت سمو سبات زقوات سروزنا برو كلتا أقلقلت استدقلت سمرمرا كم زملكتوم بوهد 30 شعات تمرمرا حبريتا أبتي أب حادا قاد زود سرعات زتاقو فايلات مسارة نوغار أبتي متقعاتي ألاماتات مخانوم
ኣረጋጊጹ ዕላማን ግዜ ናይቲ መጥቃዕቲ ኣብታ ሰሜን ኮርያ ናብ ሓፂር ርሕቀት ብላስቲክ ሚሳኤል ፈተና ኣብ ዝገበረትሉ መዓልቲ ዝጀመረ ካብ ሰሜን ኮርያ ክኸውን ይኽእል እዩ ዝብል ሓሳባት ኣስኢብሎ ዋላካ እዞም ሓሳባት ጨብጢ እንተዘይተረከበሎም እዚ መጥቃዕቲ እዚ ከም መጀመርታ ናይቲ ብላዘረስ ብዝፍለጥ ጉጅለ ስርሒት ትሮይ ተባሂሉ ዝተሰመየ ተከታታሊ መጥቃዕቲ ዲዶስ እዩ ዝቁፅር። ክልተሽሕን 13 ደቡብ ኮርያ ሳይበር መጥቃዕቲ ሚሽን ዳርክ ሶል ምስ ግዜ ካብዚ ጉጅለ ዝመጽእ መጥቃዕቲ እንዳተረቐቐ መጺ ሜላታቱን መሳርሕቶም በዝበለጸ ምዕባለ ውጽኢታት ክኾኑ ከኣሉ እቲ ኣብ መጋቢት 2011 ዝተፈጸመ 10 መዓልታት ዝናብ ተባሂሉ ዝፍለጥ መጥቃዕቲ ንማዕከናት ዜና ደቡብ ኮርያ ፋይናንሳዊ ወሰንቲ ትሕቲ ቅርፂ ኢላማት ዝገበረ ኮይኑ ኣብ ውሽጢ ደቡብ ኮርያ ካብ ዝርከባ ኮምፒዩተራት ዝተበገሰ ዝያዳ ዝተረቐቐ መጥቃዕቲ ዲዶስ ዝሓቐፈ እዩ። እቲ መጥቃዕቲ ብኢስራ መጋቢት 2013 ዳርክ ሶል ቀፂሉ እዚ መጥቃዕቲ እዚ ንሰለስተ ኩባንያታት ፈነወ ደቡብ ኮርያ ፋይናንሳዊ ትካላት ሓደ SPN ኢላማ ዝገበረ እዩ። ኣብቲ እዋን ካልኦት ክልተ ጉጅለታት ዝነበሩ ኒው ሮማኒክ ሳይበር ኣርሚ ቲም ሆል ቲም ነቲ መጥቃዕቲ ንሳቶም ገይሮም እኳ እንተተባሃለ ተመራመርቲ ግና ኣብቲ እዋን ጉጅለ ላዘረስ ኢድ ከም ዝነበሩ ኣፍሊጦም ነይሮም። መዓስ እዚ ጥራሕ መጥቃዕቲ ጉጅለ ላዘር ብ24 ሕዳር 2014 ኣብ ዝለዓለ ጥርዙ በፂሑ ኣብታ መዓልቲ እቲኣ ሶኒ ፒክቸርስ ብዝተፈልጠ መንገዲ ከም ዝተጫወተ ዝገልጽ ናይ ሬዲት ጽሑፍ ተራእዩ። እቶም ገመነኛታት ነብሶም ሓለውቲ ሰላም ኢሎም ኣላልዩ ድሕረቲ መጥቃዕቲ ኣብ ዝነበረ መዓልታት ብዙሕ ዳታ ተሰሪዑ ቀስ ብቀስ ሊሒኹ እዩ። ኣካል ናይቲ ጉጅለ ዝብል ሰብ ኣብ ዝገበሮ ቃለ መሕተት ንልዕሊ 1 ዓመት ዳታ ሶኒ ከበርብሮ ከም ዝጸንሑ ሓቢሩ። እቶም ሰርሰርቲ ጨወይቲ ቅድሚ ሕጂ ዘይተዘርግሑ ፊልምታት ኢሜይላት ውልቃዊ ሓበሬታ ኣስታት ናይ 40,000 ሰራሕተኛታት ክረኽቡ ክኢሎም እዮም። ምዝማት ባንግላዴሽ ባንክ ሳይበር 2016 ዘመተ ባንክ ባንግላዴሽ ሳይበር ኣብ ለካቲት 2016 ዘጋጠመ ስርቂ ነይሩ። 35 ናይ ምትላል መምርሒታት ብናይ ጸጥታ ሃገራት ብመንገዲ መርበብ ስዊፍት ካብቲ ናይ ባንግላዴሽ ባንክ ዝኾነ ሕሳብ ፌደራል ሪዘርቭ ባንክ ኒውዮርክ ናብ $1 ቢልዮን ኣሜሪካ ዝቀርብ ብዘይ ሕጋዊ መንገዲ ንምስጋር ተዋሂቡ። ካብ ማእከላይ ባንክ ባንግላዴሽ ካብቶም 35 ናይ ምትላል መምርሒታት እቶም 501 ሚልዮን ኣሜሪካ ኣብ ምትሕልላፍ ዕውት ኮይኖም $20 ሚልዮን ኣሜሪካ ናብ ስሪላንካ 81 ሚልዮን ኣሜሪካ ድማ ናብ ፊሊፒንስ ተረከቡ። ፌደራል ሪዘርቭ ባንክ ኒውዮርክ ብሰንኪ ብጌጋ ዝተጻሕፈ መምርሒ ዝተለዓለ ጥርጣራታት ነቶም ዝተረፉ 30 ትራንዛክሽን $850 ሚልዮን ኣሜሪካ ዝግመት ትራንዛክሽን ወይ ድማ ምትሕልላፍ ገንዘብ ክኣግዱ ክኢሉ እዩ። ክኢላታት ጸጥታ ሳይበር ኣብ ሰሜን ኮርያ ዝመደበሩ ጉጅለ ላዘረስ ድሕርቲ መጥቃዕቲ ከም ዝነበረ ገሊጾም። ከመይ ዝኣመሰሉ ክኢላታት ትብሉ ዶ ኣለኹም? ንቕጽል በሉ። መዓስ እዚ ጥራሕ ግንቦት 2017 ዋናክራይ ራንሶ መጥቃዕቲ ዋናክራይን ኣብ መላእ ዓለም ዝርከባ ትካላት ካብ NHS ኣብ ብሪጣንያ ክሳብ ቦይንግ ዋላውን ክሳብ ዩኒቨርሲታት ቻይና ብ12 ግንቦት 2017 ዝሓረመ ሰፊሕ ራንሶ ሳይበር መጥቃዕቲ እዩ። እቲ መጥቃዕቲ ን7 ሰዓታት 19 ደቂቃ ዝቐጸል እዩ። ሮፓል ኣብ 150 ሃገራት ንዝርከባ ኣስታት 200,000 ኮምፒዩተራት ከም ዝጸለወን ዝጎድአን ብቀንዲ ድማ ንሩስያ፣ ህንዲ፣ ዩክሬን፣ ታይዋን ከም ዝጸልወ ይግመት። እዚ ሓደ ካብቶም ብክሪፕቶ ዋርም ዝተጓዓዘ ናይ መጀመርታ
መጀመርታ መጥቃዕታት እዩ ክሪፕቶግራም ናይ ቀረባ እዋን ዓይነት ቫይረስ ኮምፒውተር ኮይኑ ኣንበኮ ኮምፒውተራት ኔትወርክ ብምጥቃም ከጓዓዝ ዝኽእል ኮይኑ TCP ፖርት 445 ይምዝምዝ ንክትልከፍ ኣብ ሕማቕ ሊንክ ምጥዋቕ ኣይድለኒ እቲ ዋልመር ብኣባዕሉ ክዘርጋሕ ይኽእል ካብ ኮምፒውተር ናብ ዝተኣሳሰረ መሕተሚ ድሕሪ ድማ ኪንኡ ናብ ተቀራረብቲ ኮምፒውተራት ምናልባት ምስ ዋይፋይ ዝተኣሳሰ ወዘተ እቲ ፖርት 445 ተቃላዕነት ነቲ ወልማር ኣብ ኢንተርኔት ብነጻ ንክንቀሳቐስ ከምኡን ንኣሽሓት ኮምፒውተር ብቅልጡፍ ንክለክፍ ይሕግዝ መጥቃዕቲ ዋንክራይ ሓደ ካብቶም ናይ መጀመርታ ዓበይቲ ኣጠቃቅማ ክሪፕቶግራም እዩ كلتشن 17 متقعت كريبتون كرنسي اب كلتشن 18 ريكر فيتشرز نጉጅለ ለዘር ምስቲ ኣብ ልዕሊ ተጠቀምቲ ክሪፕቶን ከረንሲ ቢትኮይን ሞኖሮን ዝበዝሕ ኣብ ደቡብ ኮርያ ዝፍጸም መጥቃዕታት ዝተኣሳሰር ጸብጻብ ኣውፂ ነይሩ እዞም መጥቃዕታት በቴክኒካዊ መደብ ምስቲ ቅድሚ ሕጂ ዋንክራይ ራንስፎር ተጠቂሞም ኣብ ልዕሊ ሶኒ ፒክቸርስ ተፈጸመ መጥቃዕታት ዝመሳሰል ምዃኑ ተገሊጹ እዩ ሓደ ካብቲ ላዛረስ ሃከር ዝጥቀሙሉ ዝነበሩ ሜላታት ኣብቲ ናይ ደቡብ ኮርያ ሶፍትዌር ምምስራሕ ቃላት ሓንጎማ ሓንጎል ንዘሎ ተቃላሕነት ምምዝማዝ ነይሩ ካልእ ሜላ ድማ ዋልማር ዝሓዙ ናብ ደቡብ ኮርያን ተማሃሮ ተጠቀምቲ ከም ኮሎኒክ ዝኣመሰሉ ወርማም ክሪፕቶን ከረንሲ ዝለኣኹ ሲፒር ፎሽንግ መሳርሕታት ምጥቃሚ ነይሩ እቲ ተጠቃሚ ነቲ ዋልማር ምስ ከፈቱ ናይ ኢሜል ኣድራሻታት ፓስወርድ ይሰርቕ ነይሩ እቲ ጸብጻብ እዚ ናይ መወዳእታ 2017 ወፍሪ መቀጸልታ ናይ ሰሜን ኮርያ ኣብ ክሪፕቶን ከረንሲ ዘለዋ ተገዳስነት እዚ ሕጂ እንፈልጦ ኣደና ራንስፎር ፍጹም ስርቂ ሓዊሱ ሰፊሕ ንጥፈታት ዘጠቃለለ እዩ እቲ ጸብጻብ ተወሳኺ ከም ዝሓበሮ ሰሜን ኮርያ ነዞም ናይ ክሪፕቶን ከረንሲ መጥቃዕታት ተጠቂሞ ዙርያ ኣህጉራዊ ፋይናንሳዊ እግራት ከተፋክስ ትጽዕር ነይራ ሃከራት ሰሜን ኮርያ ኣብ ለካቲት 2017 ካብቲ ናይ ደቡብ ኮርያ ሸርፊ ቢትቦም 7 ሚልዮን ዶላር ኣሜሪካ ሰሪቆም ካልእ ናይ ደቡብ ኮርያ ናይ ቢትኮይን ምልዋጥ ኩባንያ ዩቢት ኣብ ሚያዝያ 2017 ኣቀዲሙ ዘጋጠመ መጥቃዕቲ ስዒቡ 17 ሚታት ንብረቱ ብሳይበር መጥቃዕቲ ድሕሪ ምስራቁ ኣብ ታሕሳስ 2017 ጥርዓ ምስ ኣቅረበ ላዘር ሰሜን ኮርያውያን ሃከራት በቲ መጥቃዕቲ ተኸሲሶም ግና መዓዝ ዝኣጠም ኮይኑ ኒቻሓሺ ዝተባሃለ ዕዳጋ ዕደና ደበና ክሪፕቶን ከረንሲ ኣብ ታሕሳስ 2017 ልዕሊ 4500 ቢትኮይን ከሲሩ በዛኣ እቶም መርማራታት ዝወፁ ሓደሽቲ ሓበሬታ እቲ መጥቃዕቲ ምስ ላዛረስ ጉጅለ ዝተኣሳሰረ ምዃኑ ተሓቢሩ ኣብ ሰዓቱ ናይ መስከረም 2019 መጥቃዕታት ኣብ መፋርቕ መስከረም 2019 ኣሜሪካ ብዛዕባ ኤሌክትሪክ ፊሽ ዝብል ስም ዝተዋህቦ ሓድሽ ስሪት ዋልማር ንህዝቢ መጠንቀቕታ ኣውፅኡ ካብ መጀመርታ 2019 ጀሚሩ ወከልቲ ሰሜን ኮርያ ኣብ መላእ ዓለም 5 ዓበይቲ ሳይበር ስርቂ ፈቲኑ ሓደ ካብኡ ካብ ኩዌት ዝርከብ ትካል ዕውት 49 ሚልዮን ዶላር ሰሪቁ ኣብ መወዳእታ 2020 መጥቃዕቲ ትካል መድሓኒት ብምክንያት እቲ ዝካየድ ዘሎ ለበዳ ኩባንያታት መድሓኒት ዓበይቲ ሽቶታት ጉጅለ ላዘርስ ኮይነን ኣባላት ጉጅለ ላዘር ሱፐርፊሽንግ ሜላታት ብምጥቃም ከም ሓለፍቲ ጥዕና ተመሲሎም ንሰራሕተኛታት ኩባንያ መድሓኒት ሓደገኛ መራኸቢታት ሒዞም እንዳተራኸቡ ብዙሓት ዓበይቲ ትካላት ፋርማሲ ኢላማ ከም ዝገበሩ ይግመት እንተኾነ ግና እቲ እንኮ ዝተረጋገፀ ብኣንጎሎስ ሾደን ዙነን ኣስትራዘንካ ጥራሕ እዩ ብመሰረት ጸብጻብ ሮይተርስ ኣመረምር ከታበት ዝነጥፋ ብዙሓት ሓዊስካ ሰፊሕ ዝርዝር ሰራሕተኛ ኢላማ ተገይሩሎም ኣብዚ መጥቃዕቲ ዕላማ ጉጅለ ላዘር እንታይ ምንባሩ ኣይተፈልጠን እንተኾነ ግና ንመስቀል ዝሽየጥ ሓበሬታ ምስራቅ ናይ መደነጋር ወደይት ስርዓተ ወፃኢ ዋናት ዘለው ምርምር ተበጻሕነት መሃብ ከም ዝተደለየ ይግመት
أزي تدقش زلو متقعات قال وحدة كابت بزح مجيم سرقة صبوك أنت زي كون جنا مستن على عزب حالة مقولات بتكنولوجيا كلا أبت أرزي زبس حكم بقال أمريكا زعم السلة ودريركا نأن بالإسكا كم زي مقار قليل سلازي كونه بقعاتهم بتعمي يدن نقن يقرمني يا قداس أزي قلت جناس إلو الزمس عيكونن أزوم سرسرتي سمين كوران بمويا ناب تشاينا كتما شانغاي نفولي سلت أنا يلا أخمو أب كمبيوترات نيتوركات كمبيوتر سيرفر كل عينة والمر نمزرقح سلطون إيوم تمحرتم أمنا يوشت حاجر يونيفرسيتي تكنولوجي كيم تشاك يونيفرسيتي كيم أولسونغن يونيفرسيتي موران بونغن زاد تقالل بزقبا زاد تكتاتليوم كملا حاجر زمت صبلا حتى تمحرو تماريصهم نشجشت عمد بفولي زي سلطون عازيوم بلا حتى سبب